እስሪዎ ዘለኹም ኔዘርላንዳዊ ኣብ ሶሙዚ ኣብ ኬንያ ገበን ዝፈጸመ ናብ ዓዱ ክጥረዝ ዝተወሰነ እዩ። እዚ ከዓ ሓድሽ ቅባቱ ኣብ ዩናይትድ ኪንግደም ዓብ ተቃውሞ ዝፈጠረ ናብ ኢትዮጵያ ዝተጠረዘ እዩ። ኣብ ሶሙዚ ኣዛራቢ ዝነበረ ብዛዕባ እዞም ክልቲኦም ትሪእዎም ዘለኹም ካብ ኬንያ ከምኡውን ካብ ዩናይትድ ኪንግደም ናይ ምጥራዝ ወይ እውን ዲፖርት ናይ ምግባር ዕጫ ዝገጠሞም እዮም። እንተኾነ ግን ኣብ ክልቲኦም ዓብ ፍልያት እዩ ዘሎ። ብወገን ክልቲኦም ዘለዎ ሃገራት እውን ዓብ ተቃውሞ እዩ ኣላዓዒሉ ዘሎ። ብዛዕባ እዚ ክንርኢ ኢና። መጀመሪያ በዚ ክንጅምር እትሪእዎ ዘለኹም ሓድሽ ቅባቱ ይበሃል። ኣብ ዝሓለፈ በብእዋኑ ከነቅርቦ ዝፀናሕና እዩ ክንሪኦ ዝፀናሕና እዩ ማለት እዩ። ሓድሽ ቅባቱ ኣብ እቲ ዝነብረሉ ዝነበረ ኣብ ዩናይትድ ኪንግደም ኣብ ሓደ ሆቴል ወይ ስደተኛታት ዝቕመጥሉ መጀመርያ ምስ መፁ ዝቕመጥሉ ስደተኛታት ኣብኡ እንዳነበረ ከሎ ኣብቲ ከባቢ ንሓንቲ ትሕቲ ዕድመ ጓል ኣንስተይቲ ፆታዊ ዓመፅ ኣውሪድላ ተባሂሉ ወይ እውን ለኺፍዋ ብዘረባ ንዓ ዘይበቅዕ ዘረባ ብምዝራቡ ፆታዊ ዓመፅ ኣውሪድላ ተባሂሉ ኣብ ፍርዲ ቤት ቀሪቡ ነይሩ። በዚ ኸዓኒ ካብታ ፍርዲ ቤት ዝቐርበላ ወይ ጡርጡር ተባሂሉ ፍርዲ ቤት ኣብ ዝቐርበላ ወይ ካብ ዝእሰራት ሒዙ ኸኒ ኣብ ዩናይትድ ኪንግደም ዓብ ናዕቢ ኣላዓዒሉ ነይሩ ማለት እዩ። ካብኡ ጀሚሩ ብዙሕ ሰልፍታት ኣንጻር ስደተኛት ኣብ ሆቴል ተቐሚጦም ዝወስዶ ገንዘብ ብኩሉ ብሓፈሻ እቶም ንስደተኛ ዝጸልኡ ሰለማዊ ሰልፍታት ክገብሩ ተራእዮም ነይሮም ማለት እዩ። ብዛዕባ እዚ እውን ንሪኦ ነርና። ድሕዚ ኣብ ቤት ፍርዲ ኸዓኒ ሓድሽ ቅባቱ ገበነኛ ተባሂሉ ንሓደ ዓመት እውን ክእሰር ተፈሪዱ ማለት እዩ። ድሕዚ ናብ ዓዱ ዲፖርት ንክግበር ወይ ንክስጎጉን ተፈሪዱ እሱ እውን ተሰማሚዑ ኣነ ገበነኛ ኣይኮንኩን ምክንያቱ እሱ ይኣመነሉን ግን ገበነኛ ኣይኮንኩን ኣራዊት ኣይኮንኩን ዓደይ ክምለሱ ንደሊ ብምባል ስለዝተሰማምዐ በዚ ተወዲኡ ንሓደ ዓመት እውን ክእሰር ተባሂሉ ነይሩ ማለት እዩ። እንተኾነ ግን ኣብ ዝሓለፈ ውሕዳት እዋናት ሓድሽ ቅባቱ ካብ ፖሊስ ሃዲሙ ወይ ካብ ፖሊስ ብጌጋ ተፈቲሑ ወፂኡ ተባሂሉ ማለት እዩ ይድለሎ ተባሂሉ ብሙለን ከተማታት ናይ ዩኬ ብፖሊስ ተወሪረን ነይረን ማለት እዩ። ነዚ ንምድላይ ወይ ከዓ ወንትድ ተባሂሉ ኣዝዩ ተደላይ ሰብ ተባሂሉ ገበነኛ ሃዲሙ ተባሂሉ ኣብ ዩናይትድ ኪንግደም ብሙለን ማዕከናት ዜና ናይ ዩናይትድ ኪንግደም እውን እዚ ክዝርግሖ ቀኒ ነይረን። ንኣብነት ትሪእዎ ዘለኹም ኣብ ሓደ ጎደና መንገዲ ጠፊኡ ሓብሩ ንክብል ከሎ እዩ ሰባት ረኺቡ እንዳሓበርዎ ወይ ትግርኛ እንዳዛረቡ የርእዩ ኸያም ኣብዚ ከምኡውን ዝትሪእዎ ዘለኹም ቪድዮ እውን ናይ ሲሲቲቪ ኣብ ላይብረሪ እንዳኣተዎ ከሎ ዘርኢ ቪድዮ እውን ዘርጊሖም ብዙሕ ቪድዮታት ንሱ ዝሓለፈሉ ባቡር ክኾን ክእል ካልእ ቪድዮታት ዝርግሑ ነይሮም። ፖሊስ እውን ብመንገዲ ማሕበራዊ ሚድያ ንሓድሽ ቅባቱ መልእኽቲ ኣመሓላሊፉ ነይሩ። ዓድኻ ክትከይድ ከም ትደሊ ንፈልጥ ኢና፣ ስለዚ ኣብ ከባቢኻ ንዝርከብ ፖሊስ ስቴሽን ወይ እውን ቴሌፎን ብምድዋል ኢድካ ብምባል መልእኽቲ ኣመሓላሊፎምሉ ድሕሪ ናይ 2 መዓልቲ ክትትል ፖሊስ ዳግማይ ናብ ቀይዲ ከም ዘእተዎ ሓቢሩ እቲ ኢትዮጵያዊ ብሰሉስ ምሸት ናብ ነፋሪት ተሰቂሉ ንፅባሒቱ ረቡዕ ማለት እዩ ናብ ማዕርፎ ነፈርቲ ቦሌ ከም ዝኣተወ ኸዓኒ ቤት ፅሕፈት ጉዳያት ውሽጢ ዓዲ ሓቢረ ነይረን። ሓድሽ ብጉልበት ከም ዝተሰጎገ ወይ ብሓይሊ ከም ዝተሰጎገ ናብ ነፋሪት ብሓሙሽተ ዓጀብቲ ክእትውዎ ዘርኢ ስእሊ እውን ተዘርጊሑ ነይሩ ከም ትሪእዎ ዘለኹም ማለት እዩ። ሰባት ናብ ሃገሮም ምምላስ ከም መስርሕ ንቡር ኮይኑ ካብ ዓባይ ብሪጣንያ ኸዓኒ ክወፁ ምስ ዝሰማምዑ ወፃተኛታት ናይ ወፃእ ዜጋ ዘለዎም 1500 ፓውንድ እዮም ዝወሃቡ። ይኹን እምበር ኣገዲድካ ንዝግበር ምምላስ ግን መብዛሕትኡ ግዜ እዚ ክፍሊት እዚ ኣየጠቃልልን እዩ ማለት እዩ። ወይ ከዓኒ ንሓድሽ ቅባቱ ዝኾነ ይኹን ክፍሊት ኣይምልከቶን እዩ ነይሩ። እንተኾነ ግን ነገራት ብዘይገለ ፀገም ንክፍፀሙ ብዝብል እቲ ምስጓግ ዘካይድ ጉጅለ ንሓድሽ ቅባቱ ገንዘብ ክህቦ ይወሲኑ እሱ ኸዓኒ 500 ክወሃብ ወሲኑ ማለት እዩ። ሓድሽ ብረቡዕ ናብ ርእሰ ከተማ ኢትዮጵያ ወይ ኣዲስ ኣበባ ምስ መፀ ኸዓኒ ቅድሚ ምፍትሑ ኣብ ማዕርፎ ነፈርቲ ንሓፂር እዋናት ምስ ፖሊስ ኢትዮጵያ ፀኒሑ ነይሩ። እንተኾነ ግን ፖሊስ ኢትዮጵያ ከዓ ኣሲርካ ንምፅናሕ ዝኾነ ይኹን ሕጋዊ መሰረት ከም ዘይነበረ ብምግላፅ ናፃ ሰዲዶሞ። ዝትሪእዎ ዘለኹም ቪድዮ ኸዓኒ ካብ ኤርፖርት ኢትዮጵያ ክወፅ ከሎ ዘርኢ ቪድዮ እዩ ማለት ድሕዚ ኣብ ዩናይትድ ኪንግደም ብዙሕ ኣካታዒ ኣርእስታት ተፈጢሩ ነይሩ። ሊበራል ዴሞክራትስ እቲ ክፍሊት ዘሕርቕ ምዃኑ ሰባት ክቁጥዑ ምዃኖም ገሊጹ ነይሩ። ከምኡውን ወሃቢ ቃል ውሽጣዊ ጉዳያት እትሰልፉን ድሕሪ ብጌጋ ምፍትሑ ብህዝቢ ሙሉእ ብሙሉእ እምነት ስኢኑ ሕጂ ድማ መፋነዊ ገንዘብ ሂቦሞ ብዝብል ቁጥዑ ገሊጹ ነይሩ ማለት እዩ። ብዙሕ ቁጥዕታት ብፍላይ ናይ ገንዘብ ገበነኛ ገንዘብ ተዋሂቡ ከምኡውን ብጌጋ ምፍትሑ ኣብ ልዕሊ ፖሊስ ዩናይትድ ኪንግደም ብዙሕ ተቃውሞታት ክመጽእ ኽኢሉ ማለት እዩ። ይኹን እምበር ሓድሽ ቅባቱ ብሰላም ዓዱ ኣትዩ ከምኡውን ናፃ ኮይኑ ማለት እዩ። ድሕሪ እዚ ስካይ ኒውስ ቃለ መሕተት ገይሩሉ ነይሩ ከመይ ከም ዝነበረ ብኸመይ ከም ዝተሰጎገ እንታይ ከም ዘጋጠሞ ብዝብል ንሓድሽ ቅባቱ ኣብ ኢትዮጵያ ምስ ኣተወ ቃለ መሕተት ገይሩሉ ነይሩ። The police station, where is the place? I am not Google it, but also I get the police. I will give you my hand. Please help me. Where is the police station? Take me. I am wanted. You know me, my image. My name is
Hadish Kwatu, I am national of Ethiopia. Please, I want the mistake release from Chelmsford prison. Please help me. ሓድሽ ቅባቱ ኣብዚ ቃለ መሕተት ከም ዝገልጾ ዘሎ ድሕሪ ብጌጋ ምፍትሖም ተደጋጋሚ ነቶም ፖላይስ ከም ዝሓትቶም ተደላይ ሰብ ምዃኑ ከምዚ ከም ዝተፈረደ ብሓፈሻ ብዛዕባኡ ይነግሮም ነይሩ። ብተደጋጋሚ ፖላይስ ረክብ ነይሩ። እንተኾነ ግን ይነፅግዎ ከም ዝነበሩ እዩ ዝነግር ዘሎ። ብሓፈሻ ግን 00 ኣብ ኢትዮጵያ ኣትሎ እዚ ናይ ስካይ ኒውስ ዝተገብረሉ ቃለ መሕተት እዩ ማለት እዩ። ድሕሪ እዚ ከዓኒ ፖሊስ ናይ ዩናይትድ ኪንግደም ብዙሕ ተቃውሞታት መፅሎ ማለት እዩ ብሸለልትነቱ። ስለዚ ብጀካዚ ወይ ካብ ዛዕባ እዚ ናይ ሓድሽ ቅባቱ ሪኢኹም ኣለኹም ኣብ ዩናይትድ ኪንግደም ኣዛራቢ ነይሩ። ብዙሕ ሰልፍታት እውን ኣላዓዒሉ ነይሩ። ሕጂ ኻኒ ኣብ ልዕሊ ፖሊስ እውን ብዙሕ ተቃውሞታት እዩ ዝመፅእ ዘሎ። ብኣንጻሩ ኻኒ ኣብ ኣፍሪቃ እውን ልክዕ ከምዚ ተመሳሳሊ ኣጋጢሙ ነይሩ። ምዝ ተመሳሳሊ ኮነ ምዝ ክረአ ከሎ ሰማይን ምድርን እዩ። ምክንያቱ ሓድሽ ቅባቱ ዝፈጸሞ ገበን ምስቲ ኣብ ኬንያ ዘጋጠመ ገበን ክረአ እንከሎ ሰማይን ምድርን እዩ። ነዊሕ ዓመታት ክእስሮ ዝኽእል ነይሩ። እዚ ኣብ ኬንያ ፈጺሙ ዘሎ ዝትሪእዎ ዘለኹም ኔዘርላንዳዊ እትሪእዎ ዘለኹም ናይ ኔዘርላንድ ዜግነት ዘለዎ ኣብ ኬንያ ናይሮቢ ክነብር ዝጸንሐ እዩ። ኣብ ዝሓለፈ ውሕዳት መዓልትታት ንሓንቲ ዓርኩ ወይ ከዓ መናብርቱ ኣብ ልዕሊያ ጉድኣት ብመውራዱ ተኸሲሱ ናብ ፖሊስ ክመጽእ ኽኢሉ ዜካ ዝቐዳማይ ክሲ ኣብ ገዝኡ ብዙሕ ሓሽሽ ክርከብ ተኻኢሉ ከም ዝሪእዎ ዘለኹም ካኒ ናብ ፖሊስ ምስ መጸ ካኒ ካልእ ዝገደደ ገበን እውን ፈጺሙ ኣብ ገጹ ፊት ክብለሉ እዩ ዝረአ ዘሎ። ከምኡውን ክዳውንቱ እውን ይሕንስሶ ኣሎ ማለት እዩ። ስለዚ ካልእ ዝዓበየ ገበን እውን ኣብ ልዕሊ እዚ ፖሊስ እውን ክፍጽም ተራእዩ ማለት እዩ። እዚ ብሕርቃን ጀካቲ ጸርፍን ዘለፋን ኣብ ልዕሊ እዚ ፖሊስ ብዙሕ ገበን ከውርድ ተራእዩ ማለት እዩ። ዝዓበየ ወይ ከዓ እዛ ቪድዮ እዚኣ ብማሕበራዊ ሚድያ ምስ ተዘርጋሕት ካኒ ብዙሕ ሸፈነ ክረክብ ኪኢሉ ማለት እዩ። ብዓብዩ ነታ ጓል ኣንስተይቲ ወይ ከዓ ነታ ዓርኩ ብዘውረዶ ገበን ድሕሪ እውን ኣብ ገዝኡ እቲ ዝዓበየ ገበን ካልእ ዝዓበየ ገበን ካኒ ሓሽሽ ምርካቡ ድሓርካ ዝትሪእዎ ዘለኹም ኣብ ማሕበራዊ ሚድያታት ክዝርጋሕ ተኻኢሉ። ይኹን እምበር መንግስቲ ኬንያ ወይ ፖሊስ ኬንያ ብቕልጡፍ ክውስኖ ዝኽኣለ ነዚ ሰብ እዚ ናብ ዓዱ ክጥርዞም ናይ ቪዛ ሽግር ነይርዎ። ብጀካዚ ክነግረኩም ዝፅናሕኩ ቪዝኡ ወዲቑ ነይሩ። ካልእ ሽግራት ናይ ዝሰርሖ ዝነበረ ናይ ቢዝነስ ዝገብሮ ዝነበረ ኣብቲ ዓዲ እውን ሽግራት ፀኒሕዎ እዩ። ስለዚ ብቕልጡፍ ዲፖርት ንክገብርዎ እዮም ወሲኖም። መወዳእታ ከም ትሪእዎ ዘለኹም የቕሬታ ሓቲቱ በጀኹም ምለሱኒ ከምኡውን ኣብ ኬንያ ክነብር እየ ዝደሊ ኣብ ኬንያ ኢንቨስት ክገብር እየ ዝደሊ ንህዝቢ ኬንያ ከገልግል እየ ዝደሊ ብምባሉ እውን ኣብዚ የቕሬታ ክሓትት ደጊሙ ንክምለሱን ይሓትት ኣሎ። ብዙሓት ኬንያውያን ብዛዕባ እዚ ኣብ ሶሻል ሚድያ ርእይቶኦም ክህቡ ይረኣዩ ኣለዉ። ምክንያቱም እዚ ተመሳሳሊ ኣብ ዩናይትድ ኪንግደም እዚ ናይ ኢትዮጵያ ዘጋጠመ ኣሎ። ስለዚ ተመሳሳሊ ኣብ ኣፍሪቃ ከጋጥም ከሎ ኻኒ እቲ ክውሰድ ዝግብኦ ስጉምቲ ተመሳሳሊ ክኸውን ኣለዎ ብዝብል ብዙሓት ተቃውሞም ይገልጹ ኣለዎም። ንኣብነት እትሪእዎ ዘለኹም ኣብ ኬንያ እዩ ሕጊ ጥሒሱ። ስለዚ ኣብ ኬንያ ቤት ፍርዲ ክኣቱ ኣለዎ ከምኡውን ክእስር ኣለዎ። ግቡእ ፍርዱ ኣብ ኬንያ ክወስድ ኣለዎ። እቲ ዲፖርቴሽን ግን ወይ ከዓ ቀልጢፍካ ምስጓግ ወይ ናብ ዓዱ ምምላስ ግን መፍትሒ ኮነም ብምባል እዩ ጽሒፉ ዘሎ። ኣብዚ እውን ከም ትሪእዎ ዘለኹም ተመሳሳሊ ግቡእ ፍርዱ ኣብ ኬንያ ክወስድ ኣለዎ እዩ ዝብል ዘሎ። ከምኡውን እዚ ብልክዕ ኣብ ሓደ ኬንያዊ ኣብ ኔዘርላንድስ ከምዚ ዓይነት ነገር እንተዘጋጥሞ ነይሩ ብቕልጡፍ ናብ እስር ቤት ከኣቱ እዩ ዝኽእል ነይሩ። ስለዚ ከምኡ ዓይነት ተመሳሳሊ ፍርዲ ንክውሰድ እዩ ዝጠልብ ዘሎ ማለት እዩ። ስለዚ ከምዚ ዓይነት ዝተፈላለዩ ርእይቶታት እዩ ወይ ከዓ ከምዚ እዩ ዝበዝሐ ርእይቶታት ብኬንያውያን ብሓፈሻ ብኣፍሪቃውያን ዝወፅእ ዘሎ። ስለዚ እስኪ ብዛዕባ እዚ እንታይ ርእይቶ ኣለኩም? ኬንያውያን ብቕልጡፍ ዲፖርት ምግባሮም ከምኡውን ልክዕ ከም ናይ ዩናይትድ ኪንግደም ብዙሕ ሸፈነ ዘይምርካቡን እንታይ ርእይቶ ኣለኩም?